سلام كما يصنحوتا في تواتن كبراتن تخطاتل تدبي تي في نسعى زدالالكم حصرتن واناون زينات حتجنالكم قريبنا لنا كتكتاتلونا عدمنايو بكندي ارستنتروتاتهم كنفلم بركت زبلو غايش وشت عدن وصان زركبلو عبي كبر بقال سلاسي ترشرندا سلاسه بزلعله دمقت كم زخبر تحبيروم صتان دحنتن كتما مقله وحسن خون نقدم مكلخال جبن عبي تخرت بمهابي سراح كمزلو بصفت مليشا كتما مقله قليصوم ኢትዮጵያ ንነጠፍቲ ቲክቶክ ንዝኣመሰሉን ግብሪ ክተኸፍል ዘዳለው ተረቂቕ ሕጊ መዘራረብ ኮይኖም ኢማራት ዓረብ ሓይልታታ ካብ የመን ክተውፅእ ሱዑዲ ኣተሓሳሲባም ቢዮንስ ኣብ ዝርዝር ቢልዮነራት ዓለምና ዝተጸምበረት ኮኸብ ኮይና ናብ ዝርዝሩ ሰጊርና ኣለና ምስዕለታዊ ዜናታት ቢንያም ሓድሽ ሰናይ ምክትታል بركت زبلو غايش وشت عدن وصان زركبلو عبي كبر بقال سلاسي طري شرندا سلاسه بزلا على دمقت كم زخبر تحبيروم اب زوريا مخبار عمتاو كبر بقال سلاسي طري شرندا سلاسه ملكيتو علت اسران حدن تحساس 2018 عام تمرت غازيطاو مغلص تواهيبلوم اب تعمتاو كبر بقال كا وشت عدن وصان زمصو بركت زبلو غايش زكركبو تسبيت زغبر كوينو نقطاون محبراون منقسقاستا قتما زطناخرو مدلاوات كم زهلو አብትስቱ ሀበ ጋዜጣው መግለጺ ተሐቢሩም በቃል ስላሴ ጥሪ ሰላምን ሐድነትን ብዙል መሪ ሐሳብ በደረጃ ትግራይ አብ ከተማ ሽረንዳ ስላሴ በዝደመቀን መብዓል ዝተፈላልዩ ኮሚቴታት ተጣይሾም እና ሰርሖ ከም ዘለውን ነዘመልኪቱ መርሕታ ሃይማኖት መምሕዳር ከተማ ሽረንዳ ስላሴን ማህበር ገባር ሰናይ ስላሴ ጥርን በሐባር ጋዜጣው መግለጺ ሂቦም አብት ጋዜጣው መግለጺ ዝተረኸቡ ሊቀ ጳጳስ ሀገረ ስብከት ዞባ ሰሜናዊ ምዕራብ ትግራይ አቡነ ጴጥሮስ ከም ዝበልዎም لوما عمت بعال سلاسي طري ሃይማኖታው ትሕዝቱ ወሓልዩ ከም ዝበዓልን ኣብ ዞባ ሰሜን ምዕራብ ትግራይ ኣብ ዝርከቡ ገዳማት ዑደት ከም ዝካየድን በዝውነት በዓል ኢሎም ናብ ከተማ ሽረንዳ ስላሴ ዝመጹ ጋያሹ ኣብታ ከተማ ዝርከቡ ተመዛብልቲ ወገናት ክሕግዙ ከም ዝግባእ መልእኽቲ መሓላሊፎም ከንቲባ ከተማ ሽረንዳ ስላሴ ኣይተ ገብረመድህን ዮሐንስ በወገኖም በዓል ስላሴ ጥሪ ብዘይ ገለናይ ጸጥታ ጸገም ብዝበለጸ ሰላማዊ ኮይኑ ንኽዛዘም ምስ ዞባ ሰሜን ምዕራብን ዞባ ማእከልን ከምውን ከም ትግራይ ፍሉይ ትኹረት ተዋሂብዎ እናተሰርሓሉ ከም ዝርከብ ብምግላጽ ኣብቲ በዓል ዑደት ምረቓት ካላትን ዝተፈላለዩ መድረኻትን ከም ዝህሉ ኣረድዮም ኣቦ ወንበር ማሕበር ገባር ሰናይ ስላሴ ጥሪ ኣይተዘነበ ሓድሽ ብምኽንያት እቲ በዓል ዝተፈላለዩ ስፖርታዊ ውድድራት ዓብዪ ጉያ ሓዊሱ ዑደት መስሕብ ቱሪዝምን ምርኢት ካርኒቫልን ከም ዝህሉ ሓቢሮም ጸጥታን ድሕነትን ከተማ መቐለ ውሑስ ንኸውን ንቅድመ ምክልኻል ገበን ዓብዪ ትኹረት ብምሃብ ይስራሕ ከም ዘሎ ቤት ጽሕፈት ምልሻ ከተማ መቐለ ገሊጾም ሓላፊ ቤት ጽሕፈት ምልሻ ከተማ መቐለ ተጋዳላይ ገብረ እግዚአብሔር ገብረ ማርያም ከም ዝገለጹዎም ምምሕዳር ከተማ መቐለ ንስራሕቲ ምኽባር ጸጥታ ልዑል ቆላሕታ ገይሩ ኣብ 128 ቀጠናታት ኦፊሰራት ምልሻ ተመዲቦም ክሰርሑ ዘድሊ በጀት ከም ዝመደበውን ሓቢሮም ኣብ ከተማ መቐለ ዝተፈላለዩ ውዳበታት ማሕበረሰብ ምስ ኣካላት ጸጥታ ሓቢሮም ብሰርሕዎ ዘለዉ ስራሕቲ ጸጥታ ኣንጻራዊ ምንካይ ገበን ከም ዘሎ ድማ ኣረድዮም ጸጥታን ድሕነትን ከተማ መቐለ ውሑስ ክኸውን ሕብረተሰብ ብሰላም ወፂኡ ብሰላም ከኣቱ ንቅድመ ምክልኻል ገበን ዓብዪ ትኹረት ብምግባር ውዳበታት መናእሰይን ደቂ ኣንስትዮን ዘሳተፈ ምስ ኣካላት ጸጥታ ተዋዲድካ ኣብ 186 ቀጠናታት ስራሕቲ ምኽባር ጸጥታ ብዝተዋደደ መልክዑ ይስራሕ ከም ዘሎ ድማ ተጋዳላይ ገብረ እግዚአብሔር ገብረ ማርያም ገሊጾም እቶም ሓላፊ ወሲኾም ከም ዝሓበርዎም ኣብዚ ሒዝናዮ ዘለና በጀት ዓመት ምስ ሕሉፍ ዓመት እንትነጻጸር ፍጻመ ገበን ብ13 ሚእታዊት ክንኪ ከም ዝኻለ ተዛሪቦም ተጋዳላይ ገብረ እግዚአብሔር ብተወሳኺ ብዝካየዱ ዘለዉ ሃንደበታዊ ተፍትሻት ካብ ቀለል ተጽዋር ክሳብ በላሕቲ ነገራት ኣብ ቁጽጽር ከም ዝወዓሉ ብምሕባር ገበን ዘይፍጸመለን ጣብያታት ንምፍጣር ሕብረተሰብ ብሓፈሻ መናእሰይ ድማ ብፍላይ ሰላም ከባቢኦም ውሑሳብ ምግባር ዝገብርዎ ዘለዉ ተሳትፎ ኣበርቲዖም ክቕጽልሉ ይግባእ ምባሎም ካብ ቢሮ ሰላም ጸጥታን ዝተረኸበ ሓበሬታ ኣመላኺቶም ኢትዮጵያ ንነጠፍቲ ቲክቶክን ዝኣመሰሉን ግብሪ ክተኽፍል ዘዳለወቶ ረቂቕ ሕጊ መዘራረብ ኮይኖም ቲክቶክን ዩቲብን ካብ ዝኣመሰሉ ማሕበራዊ መራኸብታት ኣብ ዓመት ልዕሊ 2 ሚልዮን ብር ዝረኽቡ ሰባት ንጥፈቶም ከም ንግዲ ተቖፂሩ ግብሪ ክኸፍሉ ዝጠልብ ረቂቕ ሕጊ ተዳሊሎም
ترقيق حقي بمنستري فاينانس تدالو كوينو فترت ديجيتالاو تحزتوتات كاب موعوعتاتن سبونسرشيبن حويسو كاب استفلاليو منجتات زرخبو كل أتاو زنتر مزقب حساب كحزو يحتت أب حمل خلتشن عصر شوعتن أبزوة آواج قبري آتاوي فترت ديجيتالاو تحزتون مجمرتا قزي أب زرزر كفلت قبري سفيروم اتحادش رقيق دما أب تآواج تقمتو لنقاقتات بزملكت زرزر عنكسات زحزيوم تيكر محمش توارح الصدقة آواج كان مفتار ديجيتالاو تحزتو آتاو زركب والكسوي تكال قبر كخفل كم زلوه يدنقق فترت ديجيتالاو تحزتو كم يوتيوبن تيكتوكن كابزا آمسلو عقلقلو زرقحة فيديو كم اون كم فيسبوك زآمسلو محبراو مرخبتات تتقيمهم آتاو زرخو والكسوات يتقلل كم كاب بودكاست كم اون مدرخات كتاو زرقحة آتاو زرخو عقلاتون آبتي زرزر سفيرو مالو ترقيق حقي زوم والكسبات ويتكالات كاب زرخبو وزخون آتاوي قبر كخفلو مخانو ميتكز زي آتاوزي بترى جنزب وي بعينت كخون كم زخلون وسيوخي حبر ترقيق حقي كاب فترة ديجيتالاو تحزتو زمت سهتوت قبر كخفولو زخل سلسة كرمخونات عميتو لام تقداماي كرمخونات عامتاو حافشاو اتوت كاب كل 10 مليون برن العالم تخوينو نتفتاتهم كم آتاو نقد تقوصيرو قبر كم زخفلو يتكز اتخالق كرمخونات دما اتخفال قبري مزاقبت حساب كحز قدد وي دما زقنس وصعاتات انتاليو وي يخون مبر فترت تحزتو أو عامد زرخبو آتاوي تحت 3 مليون بر مخانو وي ون كم تكال ستعيشو زي مخانم كاب قبر نسا أي قبرون نتوم كرمخونات زي انتزي أمالي كال اتو تابزبل تمديبوم كاب تقلالا اتوتوم 15 ميتاويت كخفليوم فترت تحزتو كاب وستهاجر يخون كابنا يوصان منجتات بعينت يخون بترى جنزب نزركب اتوت قنعن ملؤن مزقب حساب كحزلوم تبهيلولم كابتوم عم مزقب حساب كمزقب زلوم حوريتاتات مس سبونسراتنا قربتي موعاوع نزقبر سماعات كمون كفليت كم استقبل زرئي ناي بانك مجلس زبلو يركبوهم اتئمامه نابيت مخر منسترات قريبو كصدق دمالوم فرياتنا اغلغلوتات انتكالات من لاي ابوان قطاو فنو بگنزب شيت هياباتن اب تيكتوك گنزب كاب زرخبلو منگدتات گلم خانم يتقس منسيات سراح بزيبلو كونتات كوينوم بزوم محبراو مراخبتات بمتقام گنزب يرخبو كم زلو دما يحبر ديجيتالاو تحزتو فترتي اب سرعات قبر مسفاروم زدقف كوينوم اب ترقيق استقمت مبقسي 2 مليون برغن ازي تحت مخانو بزحات يغلصوم فترت تحزتو محبراو مراخبتات قبليت زي رخبلو من كمون كم وصاتا زي قصور تزامرتو وصاتات كم زلوم يزاربو اب زخونه ميديا فتار تحزتو بزح وصاتات اللوم بمنصر فترة بزح سرح سرحيو تختال زهنز 2 مليون ازي تحت يزبلون بزحات يوم لعل 5 مليون براو عام زرخبو سبات اب سرعات قبرين تزكاتتو زحاشه كم زخونون بزحات يغلصوم إمارات عرب حيلتاتا كابي منكتوص سعودي اتحساسيبام وتدروا أصوار بمقبال تخصص زلا حورات إمارات عرب كابي منكتوص بنكسن سعود عربن سمز يمن زقربلا طلب تقبيلاتهم بريزيدانتو بيت مخري نايتي اب ايدن زركب منغستي إمارات عربا وشت 24 ساعات كابت هاجر كتوص زحلفوت ازاز بمسعابيا الرياض نتصاوعي تقريبا زلام بسعود زمرحو تدراو لفنتي ابلل تنصلت حيلتات دبوب يمن متقات دحر مفصاميا ابو دابي حيلتاتا كم توصفليطام إمارات نتوم بغزياو بيت مخري دبوب STC زفلت عطقات هاصوار بمعتاق متقات كفصمو دفافي ازبل كسيو قريبولا زلام نغسنا سعود عرب نتي ازي حدغنيا زخونه تغبار نمبدا ادلاي سغمتي كم توسد اطنققالا سعودن إماراتن ابتي انصار عطقات حوتي ككايد صنح كوينات كم مشارختي بحبار تسليفن مصنحن زفلت انتخونم عمونغوتهم انصار حوتي تسلفو يمناويان زغاطمه ممقال نخلتين هاجرات ون صليونيم منستر مكلخال حوارات إمارات عرب سولس مشت ابزوصو مغلطي ابي من صنحو ابالات صره شبرا بناي گزا رئسا وسانه كوصو كمز توسنا فليطلم ابز قربا اوان زغاطمه معبالتاتن اوحسنتن ادمعنتن تلخوناي صره شبرا زلو سعبينن اب قمت بمتاوتن هي مسحاب سغمتي كمز وسنت ات مغلطي يطقس بزعباتي بوتا دراول فنت استقايده متقعتي يخون متنققتا سعودي گن بنصر ايتتقسن منستر قدات وزا سعودي ابزوصو ترير مغلطي نتوم بتوم حيلتات دوبي يمن استوسده متقعتين مكتات سرح كمزلا اتنبيو نيروم الرياض كم زبلتو إمارات توم تنصلت حيلتات دوب يمن اباو راجاتات حضرا موتن المهران زكايدو متقعتات
ንሃገራዊ ድሕነት እታ ንግስነት ዘስግእን ጸጥታን ምርግጋዕን ሪፐብሊክ የመንን እትዞባን ኣብ ሓደጋ ዝእቱን ኢሎም ሚኒስትሪ ጉዳያት ወጻኢ ሳዑዲ ኣብ ዘውፅኦ ተሪር መግለጺ ነቲ በቶም ሓይልታት ደቡብ የመን ዝተወሰደ መጥቃዕትን ምግታእ ትሰርሕ ከም ዘላ ኣተንቢሁ ነይሩ ሪያድ ከም ዝበለቶ ኢማራት እቶም ተነጸልቲ ሓይልታት ደቡብ የመን ኣብ ኣውራጃታት ሓድራሙትን ኣልማህራን ዘካይድዎ መጥቃዕትታት ንሃገራዊ ድሕነት እታ ንግስነት ዘስግእን ጸጥታን ምርግጋዕን ሪፐብሊክ የመንን እትዞባን ኣብ ሓደጋ ዝእቱን እዮም ሚኒስትሪ ጉዳያት ወጻኢ ኣቡዳቢ ግን እቲ ናብቶም ሓይልታት ብመርከብ ዝተለኣኸ ንብረት ኣጽዋር ከም ዘይነበሮ ይምጉት ንጸጥታ ናይታ ሓፍቲ ዝኾነ ንግስነት ስዑድ ዓረብ ኣብ ሓደጋ ንምእታው ወይ ድማ ዶባታ ዒላማ ንምግባር ወታደራዊ ስርሒታት ከካይድ ንዝኾነ የመናዊ ኣካል ምትብባዕ ይኹን ጸቕጢ ጌራ ንዝብል ክሲ ከም እትኹንኖ እቲ መግለጺ የመልክት ነቲ ተፈጢሩ ዘሎ ኩነታት ንምቁጻር ከምኡውን ጸጥታን ምርግጋዕን ንምውሓስ ክትሰርሕ ምጽናሓያ ኢማራት ትምጉት ዘላ ላዕለዋይ ሓላፍቶም ተነጸልቲ ኣካሉ ዝኾነ 8 ኣባላት ዘለዎ ፕሬዝዳንታዊ ቤት ምኽሪ ብሰሉስ ኣብ ዘውፅኦ መግለጺ ምስ ኢማራት ዝጸንሖም ወታደራዊ ኪዳን ብምስራዝ ጸጥታ ኩሎም ዜጋታት ንምውሓስን ሓድነት ላዕላውነት ምርግጋዕን ግዛኣታዊ ሓድነት የመን ንምርጋጽን ሓይልታታ ኣብ ውሽጢ 24 ሰዓታት ክተውፅእ ኣዚዙ ነይሩ ራሻድ አልዓሊሚ ኣብ ደቡብ የመን ንቴስዓ መዓልታት ዝጸንሕ ህጹጽ ኣዋጅ ድማ ኣውጅሎም ቢዮንሴ ኣብ ዝርዝር ቢልዮነራት ዓለምና ዝተጸንበረት ኮኸብ ኮይና ቢዮንሴ ቢልዮነር ተባሂላ ብፎርብስ ድሕሪ ምእዋጁ ኣብ ዝርዝር ሃብታማት ዓለምና ዝተጸንበረት ሓምሸይቲ ሙዚቀኛ ኮይና እዛ ኣሜሪካዊት ኮኸብ ምስ ከም በዓል ቴይለር ስዊፍት ሪሃና ብሩስ ስፕሪንግስቲንን በዓል ቤታ ጄዝን ዝርከብዎም 10 ሃብቲ ዘለዎም ብሉጻት ሙዚቀኛታት ክትጽንበር ከላ መጽሔት ዘ ቢዝነስ ኣብ ዘርግሖ 2.5 ቢልዮን ዶላር ጽሩይ ሃብቲ ከም ዘለዋ ተዘርዚሩሎም ኣብ መጀመርታ ናይ ዝወርሒ ብፎርብስ ዝተረጋገጸ ሃብቲ ቢዮንሴ 800 ሚልዮን ዶላር ወይ ድማ 593 ሚልዮን ፓውንድ ከም ዝኾነ ብምግማት ድሕሪ ናይ ዓመታት ዓወት ንመጀመርያ ግዜ ድርኩኺት ቢልዮነር ክትሰግሮ ከም ዝኽኣለት ኣተንቢሁም ኣብ 2023 ቋጽራ ፈረንጂ ብደረጃ ዓለም ዝገበረቶ ዑደት ምርኢት ሙዚቃ ዳርጋ 600 ሚልዮን ዶላር ኣታዊ ብምርካብ ምስ ቴይለር ስዊፍት ሓንቲ ካብተን ኣብ ዓለምና ዘለዋ ዝዓበዩ ደረጃ ዝበጽሑ ሙዚቀኛታት ፖፕ ክትከውና ክኢልዋ ቢዮንሴ ብዛዕባ እቲ ኣብ ውሽጢ 7 ዓመት ንመጀመርታ ግዜ ንበይና ዝገበረቶ ናይ ሙዚቃ ምርኢት ብመልክዕ ፊልም ዘዳለወቶ ብቐጥታ ምስ ኤኤምሲ ቲያትር ዝተገበረ ስምምዕ ተዘርጊሑ እዚ ድማ ዳርጋ ናይቲ 44 ሚልዮን ዶላር ዓለማዊ ቦክስ ኦፊስ ኣታውታት እታ ፊልም ኣብ ጁባ ኣእትያ እቲ ናይ 2024 ካውቦይ ካርተር ኣልበማ ነቲ ጸሊም መበቆል ካንትሪ ሙዚቃ ዘኽብርን ዘንጸባረቕን ምርኢታ እናኣዳረኺቡ እዩ ኣብ ሽልማት ግራሚ ኣዋርድ ድማ ናይታ ዓመት ብልጽቲ ኣልበም ተዓዊታ 4 ግዜ ተሓጽያ እኳ እንተነበረት ነዚ ክቡር ሽልማት ክትዕወት ግን ንመጀመርያ ግዜኣ እዩ ፎርብስ ከም ዝገለጾ እቲ ካውቦይ ካርተር ዝተሰምዐ ዑደት ካብ ጄዚ 2 ካብ 3 ደቆምን ናይ ቅድም መሳርሕቶም ባንድ ዴስቲኒስ ቻይልድስን ዝነበሩ ዕዱማት ዘጠቓለለ ብድምሩ ልዕሊ 400 ሚልዮን ዶላር መሸጣ ትኬት ከምኡውን ካልእ 50 ሚልዮን ዶላር ድማ ኣብቲ ምርኢታት ዝተሸጠ ሸቐጣት ክውህለል ከም ዝኽኣለ ገምጊሙ ሚሸል ዊልያምስን ኬሊ ሮውላንድን ኣብ መድረኽ ቢዮንሴ ተጸንቢረን እዚ ዑደት ኣብ ለንደን ኣብ ዝርከብ ስቴድየም ቶተንሃምን ኣብ ፓሪስ ዝርከብ ስቴድየም ዲ ፍራንስን ክብረ ወሰናት ትኬት ክሰብር እንከሎ መሸጣ ትኬት ደንጊ ስለ ዝነበረ እቶም ወሃድቲ ናይቲ መደበር መንበር ንምምላእ ኣብ ዋጋ ትኬት ነክዮም ይኹን እምበር ኣብ 2025 ኣብ ዓዲ እንግሊዝ ካብ ዝበጽሑ ስነ ጥበባውያን እቲ ዝለዓለ ዋጋ ኮይኑ ካብ 950 ፓውንድ ክሳብ እቲ ዝሓሰረ ድማ 71 ፓውንድ ተሸይጡ ብመሰረት ጸብጻብ ፎርብስ ኔትፍሊክስ ንፈለማ እዋን ኣብ ልደት ዝተኻየደ ጾታ ኤንኤፍኤል ዝተገበረ ፍሉይ ናይ ዕረፍቲ ምርኢት 50 ሚልዮን ዶላር ክእክብ እንከሎ ኣብ ርእሲኡ ድማ ናይ 10 ሚልዮን ዶላር ተኸታታሊ መውዓውዒ ሌቪ ረኺቡ ብሉምበርግ ባዕሎ ብዘካየዶ ዝርዝር ሓባሪ ቢልዮነራት ሰሊና ጎሜዝ ኣብ 2024 ኣብ ዝርዝር ዝሃብቶም ሙዚቀኛታት ኣስፊሩዋ ጽሩይ ሃብታ ክሳብ 1.3 ቢልዮን ዶላር ከም ዝበጽሐ ድማ ይገልጽ ፎርብስ ነዚ ኣሃዝ ብምቋም ጽሩይ ሃብቲ ሰሊና ጎሜዝ 700 ሚልዮን ዶላር ምዃኑ ገሚቱሎም እምበር ከስፍትዋትን ክቡራትን ተኸታተልቲ ደደቢት ቲቪ ነሰዓት ዘዳልናልኩም ዜናታት ነዚኦም ይመስሉ ስለትምክታልኩም ኣመስጊና ብኻልኦት ክሳብ ንራኸብ ሰናይ ንዓኹም